ሰላም ከመይ ትኾና ከመይ ኣለኽን እዛ ቪድዮ ንደቂ ኣንስትዮ ኣሕዋተያ ጽቡቕ ክትህልዋ ዘለኽኖ ህይወት ናብራ ሰላም ቅሳነት ራህዋ ብፍላይ ከዓኒ ህድኣ ዝመልኦ ክኾነልክን ተስፋ ይገብር ብዝኾነ ናብቲ ዘምፀኒ ቪድዮ ክምለስ እንድሕዳ ኾይነ እንታይ ክብለክን ደልየ መስለክን ጓል ኣንስተይቲ ብመሰረቱ በይና ተፈጢራ በይና ክትነብር ዝተፈጠረት ፍጥርቲ ይኮነትን ማዕረ ክንደይ ጠንካራ ትኹን ማዕረ ክንደይ ሓያል ትኹን ማዕረ ክንደይ ኣብ ሓዊ ኣትያ ጓሩ ኮይና እኳ ክትወፅእ ዓቕሚ እንተሃለዋ ኩሉ ግዜ ግን ኣብ ጎኒ ዝኾና ክህሉ ይግባእን ክህሉ ከዓኒ ኣለዎን ማለት እዩ ንምንታይ እንድሕር ኢልና እቲ ናታ ጥንክርና እቲ ናታ ሓይሊ እቲ ናታ ትብዓት ካብ ልባ ስለ ዝምንጩ ልቢ ጓል ኣንስተይቲ እንድሕር ተጎዲኡ ከዓኒ ነቲ ዘሎ ሓይላ ድዩ ነቲ ዘሎ ኩሉ ጽቡቕ ነገራ የጥፍኦ የባህኖ ማለት እዩ ናይዚኣ ጓል እዚኣ ሓይሊ ናይዚኣ ጓል እዚኣ ጸጋ ንኸይጠፍእ እንድሕር ኮይኑ እቲ ኣብ ልባ ዘሎ ፍቕሪ ክጠፍእ የብሉን ብዙሓት ኣለኽን ልዕሊ ዓቕምኽን ትፅዕራ ልዕሊ ዓቕምኽን ትስውዓ ልዕሊ ዓቕምኽን ክኾነልክን ትፅዕራ ኣብ ፍቕሪ ክኸውን ይኽእል ኣብ ሓዳር ክኸውን ይኽእል ኣብ ስድራ ቤት ክኸውን ይኽእል ልዕሊ ዓቕምኽን ስለትፅዕራ ልዕሊ ዓቕምኽን ስለትስዋዕ ልዕሊ ዓቕምኽን ስለትጓዓዛ ኣብቲ ፕሮሰስ ንዓኽን ዘይርድኣክን ዘሎ እንታይ ይመስለክን እቲ ትገብርኦ ዘለኽን መስዋዕቲ ብኸፍሊት ልብኽን ይኸውን ኣሎ ጓል ኣንስተይቲ ልባ እንድሕር ሓሪሩ ጓል ኣንስተይቲ ልባ እንድሕር ቀርሒኑ ብጣዕሚ ኣሻኽ ትኸውን ብጣዕሚ ነግራም ትኸውን ብጣዕሚ ክተፍቅር ትደሊ ከዓ ክተፍቅር ኣይትኽእልን ንሰባት ሰላም ትምነየሎም ግን ከዓ ሰላም ክሰደሎም ዓቕሚ ትረክብን ክትሕብሕበካ ትደሊ ክትሕብሕበካ ግን ሓይሉ እውን ኣይትረክብን እያ እቲ ትገብርኦ እቲ ትኸፍሎ መስዋዕቲ ብኸፍሊት ልብኽን ኣይኹን እስኽን መሲልክን ወሊድክን ዘሚድክን ኣለኽን እቲ መሪፅክንኦ ዝተመርዓኽንኦ ዝወለድክናሉ በዓል ቤትክን እንተ ደኣኒ ንዓኽን ዘይከውን ደቁ ዘይከውን ሰብእነቱ ዘይስብእን ዘይትስእን መንእሰይ እንድሕር ኮይኑ እንታይ ክትገብር ዘለኪ እዚ ነገር እዚ ክርድአካ ክኽእል ኣለዎ እዚ ክኸውን ይዕጫ ኢልኪ ኣይኣተኽዮን እዚ ክኸውን ይፅብሐ ኢልኪ ኣይፈርምክን እዚ ክኸውን ይዕጫ ኢልኪ ኣይኣመንክን ግን ኮይኑ ኣሎ ሕጂ ዝኾነ ይኮነን ክሕስበኪ ዘለዎ እዚ ኮይኑ ዘሎ ኦረዲ ኮይኑ ኣሎ ዝቕየር ነገር ኣይኮነን ትማለ ሓሊፈ እያ ትማለ ዘይገበርክዮ ነገር እንተሓሰብኩሉ እንተተጣሓስኩሉ እንተደጋገምክዮ እንታይ ክትገብር ዘለኺ ነቲ ናይ ሎሚ ዘለኪ ግዜ ክተባኽኒ ዘለኺ እዚኣ ንምንታይ ይብላ ኣለኹ መስለክን ብፍላይ ነዚአን ሲንግል ማም ኣሕዋተይ ይብለክን ኣለኹ ኣብ ሓዳር ኣብ ቁልዕነት ኣደ ስድራን ኣደ ቆልዑትን ተመርዒኽንን ዘሚድክንን ስለምንታይ እባ ነዚ ሰብ ዝተላለዮ ስለምንታይ እባ ንኻብ ሰብ ዝወሊደ ስለምንታይ እባ ነዚ ናብዚ ፋሚሊ ዝኣትየ እዚኦም ዘረባታት እዚኦም ንፅባሕኪ ኣየብርህልክን እዮም ዘለኪ ሽግራት ኣየዕብርልክን እዮም እንታይ ኣኽዳ ክትገብር ዘለኪ እዚ ዘጋጠመ ኣጋጢሙሎ እዚ ዘጋጠመ ብንፅህና እዩ እዚ ዘጋጠመ ጽቡቕ ንምላየ እዩ እዚ ዘጋጠመ እቲ ሰናይ ቁንዑን ኣብ ህይወት ስለ ዝተሞንኽ እየ ተመንየ ደልየ ሓርየ ኣይኮነለይን እንታይ ክገብር ኣለኒ ሓንሳብ እስኺ ፃዕዳ ሻሽ ዝመስል ክዳን ተኸዲንኪ ንቸርች እንዳኸድኪ ከለኺ ኣብ መገዲ ሸተት ኢልኪ ኣብ ጭቃ ወዲቂ ክዳውንትኸ ስለ ዝተረማመሰ ኣውደ ዓመት ብምሉኡ ከምኡ ኢልካ ተሕልፊ የለክ ማለት ኣይኮነን ደእክሎ ዝብለክ ዘለኹ እስኽሲ ክኾነለይ ኢልኪ ነውዲ ዓመት ሻሽ ዝመስል ክዳን ክዲ ዙርያ ክዲ ጌርኪ ጠልፊ ክዲ ጌርኪ ነውዲ ዓመት ትኸድ ኣለኺ ይበል ማይ ሃሪሙ ኣብቲ መገዲ ኣብ ጭቃ ወዲቂ ዝሓልፍ ዝነበረ በዓል መኪና ብዘይ ፍላጥ ማይ ገንጭብኪ ክዳን ከተበላሽዩ ኣሎ ዝተሻላለምክዮ ድዩ ዝለበስክዮ ጫማ ድዩ ዝለበስክዮ ክዳን ድዩ እቲ ዝነበሮ ግርማ ተደዊኑ ኣሎ እቲ ምርጫ ናትኪ እዩ ኣውደ ዓመት ብምልኣ መዓልቲ ከም ዓይልክ ድዮ ክትውዕል ዘለኪ
ወላስ ዘጋጠመ ኣጋጢሚ እዩ ነብሰይ ተሓፂበ ክዳነይ ቀይረ ዝተረፈኒ ዘሎ መዓልቲ ብሰናይን ብቅዱስ መንፈስን ከውዕሎ የልኪ ክተብዕልዮን ክትቅፅልዮን ዘለኪ ኣብ ሂወት ሓደ ዓይነት መገዲ እዩ ዘሎ ንስኺ ነቲ ወዲ ተተላሊኽዮ ክኾነልኪ ስለ ዝመረፅኪ ኢኺ ንስኺ ነቲ ወዲ መሪፅክዮ ይኾነኒ ስለ ዝበልኪ ኢኺ ንስኺ ነቲ ወዲ ተመሪዕኽዮን ወሊድክሉን ዘሚርክሉን ስለ ዝሓረኽዮ ኢኺ ሕርያት ክንድሕዳእ ዘይኮነን እቲ ንስኺ ትማሊ ዝተመነኽዮን ዝበሃክዮን ኣብ ባይታ እንተ ደኣ ዘይረኺብክዮ ኮይንኪ ነቲ ክኾን ዶኾን ይኸውን ኢልኪ ዝተመነኽዮን ዝሓሰብክዮን ሃንቆው እንዳበልኪ ምድሪ ዕድሜኺ ክፅንፈፍ ኣለዎ ማለት ኣይኮነን ዕድል ኣለኪ ግዜ ኣለኪ ወሊድኪ ዲኺ ምሳኺ ዘለዎ ደቅኺ ፀጋናትክዮም ሃብትናትክዮም ነፍስኺ እንዳኸፈልኪ ልብኺ እንዳሓረርኪ ኣይትንበሪ ሲንግል ማም ስለ ዝኾንኪ ዝጎልነኪ ማንም ነገር የለን ንስኺ መምህር ሂወት ኢኺ ወሊዱ ኣቦ ዝክኸውን ዘይክእል ክንድደን ክድቦን ኮንኪ ክትዕብይ ዘለኺ ኣዶ ኮንኪ ክኢልክዮስ ኣቦ ኮንኩ እኳ ክኢልክዮ ከማኸን ዝሕይል ሰብ የለን ከማኸን ዝጥንክር ሰብ የለን ሓንቲ ተውድቐክንን ኣብ ሂወት ንድሕሪ ትስሕበክን ዘላ ነገር ግን ኦረዲ ኣብ ዘውደቐኪ ኦረዲ ኣብ ዘዕነወኪ ኣይትጫማለቒ ሓንሳብ ክዳንከ ስለ ዝተበላሸወ መዋዕልኪ ንሳ ተኸዲንኪ ክትበል የለኪ ማለት ኣይኮነን ሂወት ዕጫ ኣይኮነትን ምርጫ እያ እስኺ ክሳብቲ ልብኺ ዝኣምኖ ትጓዓዚ ክሳብቲ ልብኽን ዝኣምነልክን ትኸዳ ኣይኮነን እስኺ ምስ ተሳኺ እስኺ ምስ ተቐየርኪ ንስኺ ኣነ ከምቲ ትማሊ ዝመረፅኩ ሕጂ እውን ክመርፅ ትዕድልትን ዕድልን ኣለኒ እዩ ዝኸልክለኒ ሰብ ከዓ የለን ፅባሕ ንጎሆ ጓልኪ ኣብቲ ነስኺ ወዲቅኪ ዘለኻ ጫኽ ክትወድቕ ትደልያ ዲኺ ኣይትደልያን ኢኺ እንታ ክትኮንለኪ ክትጥንክረለኪ ፅባሕ ንጎሆ ወድኺ ክጃጁ ትደልየ ዲኺ ኣይትደልየን ኢኺ እንታይ ዳ ክትኮንለኪ ክትጥንክረለኪ እነይ ብሲንግል ማም ዝዓብዩ መንእሰያት ነዲኦም ኣዝዮም ቁሩባት ይኾኑ ነዋልዲ ይሕብሕብዎን ይፈትውዎን ከህስየ ኣይደልይዎንን ዝበልኦም ሰምዕዎን ምክንያቱ እቲ ነውዓት ናይ ኣዲኦም ስለ ዝዝክሩ እዮም ኣብ ሪሌሽንሽፕ ምስ ኣተው ግን ብብዙሓት ደቂ ኣንስትዮ ከም ሙሽሙሻ ደቂ ተባዕትዮ ይውሰዱ ምሳይ እንዲ ዝበኪ ምሳይ እንዲ ዝቁንዞ ሕጂ እቲ ተሓልፎ ዘለኽን መስጣ ደቅኽን ንኸይኮን ንምጥንቃቕ